ገለ ዶ ኮይንና ኢና? ሰብ ድሞተ ደሎ እዩ። ወላ ሓደ ሰብ ድሞተ የለን። ጥራሕ እንከይድ ንዓይ። ትበኺ ዲኺ? እወ፣ ኣንስ ኣይበክን እየ። ኣብ ገዛ ይበኺ እየ። ንስኽሲ ቀንዲ ዘመድኪ እዩ። እስኽን እሞ ጀምራለይ። ዋ፣ ኖ፣ ኖ፣ ንሕና ደኣ ወሪዱና፣ እንታይ ክንበኪ፣ ዋ፣ ደይንፈልጦ እኮ እቲ ቆልዓ። ሰሚዕኹም ቀኒኹም? ዋላ ሕጂ እዩ። ናይ ሕጂ። ስድራ ቤት ከ ሰሚዖም ዶ? ተነጊሮም ዶ? መዓስ ደኣ ተነጊሮም? በይኑ ድዩ ነይሩ? ምስ ዓርኩ እዩ ነይሩ። ናበይ ክኸይድ ኢሉ ኣጋጢምዎ ጓለይ? ናብ ባጽዕ። እንታይ ዓይነት እያ ነይራ እታ መኪና? እንታይ ዓባይ ድያ ንእሽተይ? ንእሽተይ እያ ነይራ መስለኒ። ቆልዑት ከ ኣለውዎ ድዮም? ኣክሲደንት እኮ ኢላ። እዋይ፣ እዞም ቆልዑት ናይ ሎሚስ ከመይ እዮም? ርግጸኛ እየ ጎዩ ነይሮም ምኾኑ ኣብቲ መንገዲ። I'm in a hurry to leave and somebody need to move the car. Then you do it, I call a police. ካብ ሎማዓንቲ ምሸት ጀሚሩ ሃዘንና ዓጺና ኣለና። ንሶም ንሽሙ እዮም ዓጺና ዝብሉ እምበረ ሰብ ጠጠው ኣየብልን እዩ። ዋ፣ እሞ ጌጋ። ናይ በይኑ ዕላል ሒዙ ከምቲ ምንታይ ክገብር ከም ድመጸ ከማን ድርስዕ። ሕቶ ልብኻ ጥፍእ ደብለልካ ሕቶ በቃ። መሊኤ ድየ ክህቦም ወይ ጽሒፈ ድየ ክህቦም? ስጋብ ዝብል ናይ ብሓቂ ካብ ልበይ።